ንልቦና። መደብ ንልቦና ካብ ሶኒ ክሳብ ዓርቢ ካብ ሰዓት 6 ክሳብ 6:30 ወጋሕታ እትቐርብ መሃሪት፣ ኣዘናጋዒትን ሓባሪትን መደብ እያ። መደብ ንልቦና። ሰላም ዝኸበርኩምን ዝኸበርክንን ተኸታተልቲ መደብ ንልቦና፣ ከመይ ሓዲርኩም? ንሎሚ መቐጸልታ ናይቲ ትማሊ ብምኽንያት ዕለተ ልደት ብረታዊ ቃልሲ ህዝቢ ኤርትራ 1 መስከረም 1961 ዘቕረብናልኩም መቐጸልታ ናይቲ እነቕርበልኩም ዘለና ሓጺር ታሪኽ ሓምድ እድሪስ ዓዋተ ኢና ሒዝናልኩም መጺና ዘለና። ኣብ ናይ ትማሊ መደብና ንሓምድ እድሪስ ዓዋተ ቀቅድሚ ንበረኻ ምውጽኡ ዝነበረ ኩነታት ኢና ተኸታቲልና። ንሕጂ እውን መቐጸልትኡ ናባኻትኩም ነብሎ። ኣብ ጽሑፋት ሓራካት ካብቲ ጸቢብ ንበን ዓምርን ናራን ናይ ምክልኻል ዕላምኡ ናብ ሃገራውነት ዝነጠረ ሳላ ጎስጓስን ኣባልነቱ ኣብቲ ውድብን ምዃኑ የተንብሁ። ንገለ ካብቲ ብዛዕባ እዚ ዝተባህለ ንርአ። ኣብታ ኤርትራ ንሕቡራት ሃገራትን እትብል መጽሓፉ በረኸት ሃብተስላሴ ንዓዋተ ስሙይ ዓላዊ ነይሩ ድሕሪ ምባል በረኻ ወጺኡ ብረታዊ ቃልሲ ድሕሪ ምጅማር በቲ እድሪስ መሓመድ ኣደም ዝመርሖ ናይ ተሓኤ ናይ ወጻኢ ጉጅለ ከም ዝተራዕመ ጽሒፉ ኣሎ። ሩት ኢዮብ ብወገና ዓዋተ ነተን ፈለምቲ ጠያይቲ ናይ ብረታዊ ቃልሲ ምስ 13 ተጋደልቲ ተሓኤ ከም ዝተኮሰን ገሊጻ። ብኻልእ ኣዘራርባ ብግምታ ዓዋተ ድሮ ኣባል ተሓኤ ኮይኑ ነይሩ ማለት እዩ። ተኸስተ ነጋሽ እውን ተሓኤ ብሓምለ 1960 ምስ ተመስረተ ኣብ ዓመቱ ነቲ ዕሉል ሓምድ እድሪስ ዓዋተ ከም ዝወደቦ ኣስሚሩ። ካብዚ ሓሊፉ ግን እድሪስ መሓመድ ኣደም ባዕሎም ካብ ናይ ዓሌት ምትእስሳር ነቒሎም ከም ዝወደብዎ ወሲኹ ኣሎ። ዓዋተ ብረት ካብ ካይሮ ክረክብ ምዃኑ ምስ ፈለጠን ብብሪጣንያዊ ምምሕዳር ንዝተመንዝዐ መሬት ቤን ዓምር መንግስታት ኤርትራን ኢትዮጵያን ምምላስ ብምእባየን ኩራ ስለ ዝነበሮን ኣብ ልዕሊ እዚ ኩሉ ድማ ፖሊስ ንኽሕዝዎ ይደልይዎ ከም ዝነበሩ ምስ ተረድአን እዩ በረኻ ዝወጸ ብምባል ተኸስተ ነጋሽ ደምዲሙ። እዚ ኩሉ ግምታት እዩ። እዞም ኩሎም ዝተጠቕሱ መረዳእታ ዘቕርብሉ እውን ኣይኮነን። ኣብ ሓቂ ወይ ጥቓ ሓቂ ንምብጻሕ እምበኣር ብረት ተዋሂቡ ባንዳ ናይ ምምራሕ መደቡ ብመንግስቲ ምስ ተነጽገ ንዝሰዓበ መገዲ ምኽታል የድሊ። ዓዋተ ተወሳኺ ብረትን ናይ ባንዳ ሕልቅነትን ይሓተሉ ኣብ ዝነበረ ግዜ ናብ ኣስመራ እውን ይመላለስ ነይሩ እዩ። ባላምበራስ ዘርአ ደብረጽዮን ዝተባህሉ ኣባል ጭፍራ ዓቢ ሽፍታ ሕብረት ፊተውራሪ ገብረ ተስፋጽዮን ዝነበሩ ኣብ ሓደ ካብቲ ምብጻሓት ዓዋተ ናብ ኣስመራ ረኺበዮ። ምሳይ ከኣ ቀኒሎም ኣዘንትዮም። ዛንታ ዘርአ ደብረጽዮን ንኣረኣእያ መንግስቲ ኤርትራ ኣብ ልዕሊ ዓዋተ ስለ ዝእምት ኣብዚ ምስፋሩ ንዝያዳ ምርምር ክጠቅም እዩ። ፊተውራሪ ገብረ ባዕሎም ኣብ ኣኽርያ ጎረቤቶም ስለ ዝነበሩ ድማ ክልቲኦም ብሓባር ንዓዋተ ረኸብዎ። ንሱ ድማ መምጽኢኡ ነገሮም። ዘርአን ገብረን ዓዋተ ናዝርነት ናይ ቀቢልኡ ዝደለየ ስለ ዝመሰሎም ናብ መራሕ መንግስቲ ኣስፍሃ ብምኻድ ሓበርዎም። ኣስፍሃ ነዚ ሓሳብ እዚ ኣይተቐበሎን። ዓዋተ እንተደልዩ ከምቲ ንዘርአ 75 ቅርሺ ንገብረ ድማ 150 ቅርሺ ሞያ ሽፍትነቶም ንሕብረት ዝቕበሉ ከምኡ ንኽግበረሉ ይሕተት። ምስሌንነት ናይታ ቀቢላ ንወዲ ጓሎም ንፕረዚደንት ባይቶ ሓምድ ፈረጅ ሓምድ ስለ ዝተዋህበ ግን ንዕኡ ኣሕዲግና ኣይንህብን ከም ዝበሉ ዘርአ ገሊጾም። ብመሰረት ሓበሬታ ዘርአ ደብረጽዮን ዓዋተ ዓዱ ከይተመልሰ ምስ ክልቲኦም እናሓደረ ኣስመራ ቀነየ። ብዙሕ ክሓርቕን ክኹርን ምስ ረኣይዎ፣ ቀጺሎም ባራምብራስ ዘርአ መሊሶም ናብ ኣስፍሃ ብምኻድ፣ ገለ ጉድኣት ምእንቲ ከየውርድ፣ ምስሌንነት እንተተረፈ ዳንነት ቤት ፍርዲ ንኽወሃቦ ሓተትዎ። ኣስፍሃ ግን ናዝርነት ወይ ዑምዳነት፣ ምስሌንነት ወይ ጭቃነት እኳ ዝሓሸ እምበር፣ ዳንነት እሞ ትምህርቲ ስለ ዘድልዮ፣ ዓዋተ ድማ ትምህርቲ ስለ ዝጎድሎ ዘይከኣል ምዃኑ ነገርዎም። እሞ ይኹሪ ስለ ዘሎ ተመሊሱ ገለ ክገብር እዩ እንተበልናዮም፣ ደጃዝማች ኣስፍሃ እምበኣር ናብ ኮሎኔል ተድላ ዑቕቢት ኪዱ እሞ ንሱ ገለ እንተገበረ ኢሎም ኣፋንዮምና። ንተድላ እውን ርኸቦም ኢሎም ኣዚዞሞ። ኣብ መንጎ እዚ ዓዋተ ናብ ዓዱ ስለ ዝተመልሰ፣ ገብረ ዘርአን ንተድላ ክረኽብዎ እንከለዉ ኣስመራ ኣይነበረን። ንተድላ ዓዋተ ኮርዩ ተመሊሱ ኣሎ፣ እዚ ኹራ እዚ ድማ ጽባሕ ኣብ ካልእ ክበጽሕ እዩ ኢልናዮ። ተድላ ዑቕቢት ከምዚ ዝስዕብ መሊሱልና ኢሎም ዘርአ ደብረጽዮን። ንዓይ እኳ ሽመይ እውን ኣየልዓለንን። ገብረ ገብረ፣ ጽባሕ ድሕሪ ሸውዓተ መዓልቲ ናይ ዓዋተ ርእሲ ቆሪጽኩም ኣምጽእዎ ክብሎም እየ። ቆሪጾም ከምጽእዎ እዮም። ከርእየካ ድማ እየ። ጸዊዐ ከርእየካ እየ ኢልዎ። ከምቲ ንሰምዖ፣ ድሕሪ ክንደይ ዓዋተ ካብቲ ከባቢኡ ብረቱ ኣኪቡ፣ ፈረሱ ብጥይት ቀቲሉ፣ በረኻ ወጺኡ። ኣብ ጥቕኡ ንዝነበረ ነቑጣ ፖሊስ ዘሚቱን ደምሲሱን ንሰምዕ። ኣብኡ ግን ኣይነበርናን። ናይ ዕለት ምድንጋር እንተዘይሃልዩ፣ ናይ ዘርአ ደብረጽዮን ዝኽሪ ምስቲ ሰበ ስልጣን ኤርትራ ኣብ ልዕሊ ዓዋተ ዝነበሮም ናይ ጽልእን ምግላልን መንፈስ ዝሰማማዕ እዩ። ምስቲ ኣብ ትሕቲ ኩናማ ዝዕብልልዎ ናይ ባንዳ ሓይሊ ተራ ኣባል ኩን ተባሂሉ ዝተኣዘዞ ድማ ኣስመራ መጺኡ እንተተቓወመ ዘገርም ኣይኮነን። ጉዕዞ ዓዋተ ናብ 1 መስከረም 1961። ሸኽ እድሪስ መሓመድ ኣደም ብዛዕባ ዓዋተ ክዛረቡ እንከለዉ፣ ኣነ ምስ ወጻእኩ፣ ብድሕረይ ምስ ሸኽ መሓመድ ሸኽ ዳውድን ሰይድና ሱሌማን መሓመድ ኣልኣሚንን ክራኸብ ከም ዝጀመረ ሰሚዐ ከም ዝበሉ ጠቒስና። ካብዞም ክልተ፣ እቲ ንዓዋተ ዝያዳ ዝጸለወ ተባሂሉ ዝዝረበሉ ሸኽ መሓመድ ሸኽ ዳውድ እዩ። ዓዋተን ሸኽ መሓመድ ዳውድን። ሸኽ መሓመድ ሸኽ ዳውድ ወዶም ንሸኽ ዳውድ ሙስጠፋ፣ ማለት ድማ ወዲ ወዶም ንመንፈሳዊ መራሒ ህዝቢ ቤን ዓምር ሰይድና ሙስጠፋ እዩ ነይሩ። ኣብ መወዳእታ 1930ታት ሸኽ ዳውድ መካ ነጊዶም ክምለሱ እንከለዉ፣ ኣብ ባጽዕ ብሕማም ዓረፉ። ጥንስቲ ዝገደፍዋ በዓልቲ ቤቶም ግን ብድሕሪኦም ንሸኽ መሓመድ ወሊዳ ነበረት። ሰይድና ሙስጠፋ ገና ብህይወቶም ስለ ዝነበሩ፣ ንመሓመድ ባዕሎም ከዕብይዎ ወሰኑ። በዚ ድማ ኣብ ዝኸድዎ ምስኦም ክረአን ክኸይድን፣ ኣብቲ መስጊዶም ድማ መንፈሳዊ ትምህርቲ ክቐስምን በቕዐ። ሰይድና ሙስጠፋ ወዲ ወዶም መሓመድ ሸኽ ዳውድ ገና ኣብ ግዜ ቁልዕነቱ እንከሎ እኳ እንተሞቱ፣ እቲ ህዝቢ ከም ናቶም ሕሩይ ስለ ዝረኣዮ፣ ዳርጋ ከም ወራሲኦም ወይ ተካኢኦም እናተቐበልዎ ዓበየ። ዓበይቲ ሓወቦታት ብህይወቶም እናሃለዉ እውን ልዕሊኦም ተቖጽረ። ገሊኦም እሞ ጓል ክንህበካ እናበሉን ገጸ በረኸት እናሃቡን ገና ብንእሱ ኣሀብተምዎ። ንሱ እውን ብዙሕ ሃብትን ጥሪትን ስለ ዘዋህለለ፣ ኣብ 1950ታት ሽፍትነት ምስ በዝሐ፣ ብረት ሒዙን ሰዓብቲ ኣዕጢቑን ንብረቱ ክሕሉ ጀመረ። በዚ ድማ ጽልውኡ ስግር ቤን ዓምር ኣብ ናራን ኩናማን እውን ተዘርግሐ። ገና ኣብ ንእስነቱ መሓመድ ወዲ ሸኽ ዳውድ ኣባሓጎኡ ፈትይዎ፣ ንሱ ካብ ሓንቲ ቤት ሰለስተ ምነይዎ እናተባህለ ዝድረፈሉ ዝነበረ ሸኽ መሓመድ፣ ኣብ ምውዳእ 1950ታት ዝነበሮ ጽልዋ ንመንግስቲ ስለ ዘጠራጠረ፣ ናብ ኣቑርደት ግዒዙ ካብኡ ንኸይወጽእ ብሰበ ስልጣን ተኣዘዘ። ኣብ 1958 ኣቢሉ ግን ንሱ ነቲ ትእዛዝ ሰይሩ ናብ ዓዱ ብምምላስ ተቓውሞ ኣንጻር መንግስቲ ከካይድ ጀመረ። ትሕዝቶ ዘመተ ሸኽ መሓመድ ኣንጻር ፈደረሽንን ስርዓት ሃይለ ስላሴን እኳ እንተቐንዐ፣ መንቀሊኡ ግን ሃይማኖታዊ ተቓውሞ እዩ ነይሩ ኢሉ ግንድፍል። ንምስራዝ ወይ ምድኻም ዓረብ ኣብ ስርዓተ ትምህርቲ ኤርትራ ከም መጥቃዕቲ ኣብ ልዕሊ እስልምና ስለ ዝረኣዮ፣ ኩሉ ኣስላማይ ኣንጻር እዚ ንኽለዓል እውን ይሰብኽ ነይሩ እዩ። ነዚ ንምስልሳል ከኣ ደቡክ ዝማእከሉን እድሪስ ሙሳ ዝጠርናፊኡን ሸውዓተ ከባቢታት ብምቋም ንነፍሲ ወከፍ ከባቢ ዝውድቡ ተሰማዕቲ ሰባት መዘዘ። ብኻልእ ወገን ሃይማኖታዊ መበገሲ ሸኽ መሓመድ ክንድቲ ሕሉፍ ኣይነበረን ዝበሉ እውን ኣለዉ። ኣደም ገሲር ከም ዝገለጾ፣ በዓል ስዒድ ሑሴን ኣብ ውሽጢ ኤርትራ ብፍላይ ባርካ ክስራሕ እንተኾይኑ፣ ምረቓን ምትሕብባርን እንዳ ሰይድና ሙስጠፋ ግድን ከም ዘድልዮም ተማዕዱ። ሸኽ መሓመድ ዳውድ ሓደ ድሉው መበገሲ ስለ ዝጸንሐ ድማ ንሓደ ጉጅለ ካብ መተዓይይቶም ሰደድሉ። ኣብ ከሰላ ተሓጋጋዚ ሓኪም ኮይኑ ዝሰርሕ ዝነበረ ገሲር ካብቶም ናብ ሸኽ መሓመድ ዝተላእኩ ነበረ። ኣቐዲሙ ምምጻእ ናይቲ ልኡኽ ተሓቢሩ ዝነበረ፣ ማለት ብሰዓቢኡ ኣቡበከር መሓመድ እድሪስ፣ ሸኽ መሓመድ ነቶም ሸሞንተ ተለኣኣኽቲ ዓሺር ኣብ ዝተባህለት ጥቓ ታማራትን ዶብ ሱዳንን እትርከብ ቦታ ቆጸራ ገበረሎም። ኣብኡ ምስ ኣተዉ ድማ ሰዓትን ስፍራ ኣኼባን ተፈልየሎም። እናተጸበና ኢሉ ገሲር፣ ኣብ መንጎ ተባኢስና ሸሞንቴና ብሸኽ ዝኣምኑን ብሸኽ ዘይኣምኑን ኢና ኔርና። ከም ሸኽ ንስዓሞ ዶ ኣይንስዓሞ ዝብል ከኣ እዩ ነይሩ መባኣሲና። ብፖለቲካ መጺእና ከመይ ኢልና ሸኽና ኢልና ንስዕሞ ዝብል ክትዕ ከኣ ኣልዓልና። ኣብ መንጎ እዚ ክልተ ናይ ሓራካ፣ ሓደ ካብኦም ሱለይማን ኣቡበከር፣ ናብቲ ዝነበርዎ ቦታ መጹ። ሸኽ ዳውድ ንዓሰርቲኦም ረኸቦም። እቶም ክልተ ፍሉያት ከም ዝኾኑ ምስ ተነግሮ፣ ኢሉ ገሲር፣ ነቶም ክልተ ናይ ሓራካ ንኣቡበከር ኣብቲኣ ጤል ሕረዱሎም ኢሎም ኸይዶም። ባዕሉ እናፋነዎም እንከሎ፣ ንሕና ንምሓል ዶ ኣይንምሓል ኣብ ዝብል መሊስና ተባኢስና። ኣነ ከም ተምሃራይ ኣልኣዝሃር ኣብ መጽሓፍ ምሳይ ክትኮኑ መሓሉ ዝብል የለን። ከይንገድፈካ ምሳኻ ክንከውንን ክንኣምንን ኢና፣ ኣላህ ምሳና ኣሎ እዮም ዝብሉ ነይሮም። መጽሓፍ ዶ ኢድ ዶ ኣይነበረን ኢለ ተኻቲዐ። ሸኽ መሓመድ ግን ተመሊሱ ኣብ ምግቢ ምቕራብን ብዛዕባ ጉዳዮም ምሕታትን ስለ ዝኣተወ፣ እቲ ናይ ሸኽና ኢልና ምስዓም ይኹን ናይ ማሕላ ጉዳይ ኣይተላዕለን። ንስኹም እንታይ ኢኹም? ኢሉ ሓቲቱና። ንሕና ኤርትራውያን ጀብሃ ንበሃል ድማ በልናዮ። እዞም ክልተኸ ኤርትራውያን ኣይኮኑን? ምሳኹም ኣይኮኑን? ንምንታይ ክልተ ትኾኑ? ሓደ ዘይትኾኑ? በለና እሞ መልሲ ጠፍኣና። ሙሳ መሓመድ ሓሽም ግን ካብቶም ሕሉፋት ብምስልምና ቀጥቀጥ ዝብል እዩ። ነቲ ሸኽ ከእምኖ ፈቲኑ። እዚኦም ብሃይማኖት ኣይኣምኑን እዮም። ክስታን ኣይኮኑን፣ ኣስላም ኣይኮኑን። እዚኦም ሸውዕያ ይበሃሉ ኢልዎ። ሸውዕያኸ እንታይ ማለት እዩ? ብምባል ድማ ሓተቶ። ኣይኣምኑን እዮም ኣብ ኣስላም ወላ ክስታን። እንድሕር ተኩስና ኣብታ መስጊድ ክንትኩስ በሃልቲ እዮም። መስጊድን ቀሽን ኣይደልዩን እዮም ኢልዎ። ሽዑ እቲ ሸኽ ንተሓጋጋዚኡ ጸዊዑ፣ ኣቡበከር፣ ነታ ጤል ስንቅኹም እያ ኢልካ ኣፋንዎም፣ ካልእ ግዜ ምጹኒ በሎም ኢሉ ሰዲድዎም ንኸሰላ ተመሊሶም። ብድሕሪ እዚ እቲ ሸኽ ንግዚኡ ቁጽሮም ሸሞንተ ጥራይ ከም ዝነበረ፣ እድሪስ መሓመድ ኣደም ምስኦም ከም ዝወገነ፣ ገንዘብን ብረትን ግን ከም ዘይነበሮም ተረድአ። ንስኹም ጥራይ ኢኹም ካብ ኢትዮጵያ ናጽነት ከተውጽኡ እናበለ ኢሉ ኣደም ገሲር ካብ ቆርበት ገመል ስብሓት ወይ ቁርኣን ሒዙ ክመጸና እናተጸበና፣ ኣብ ሓሳብና ዘይነበረ ብረት ሒዙ መጺኡና። እዚኣ ትርእይዋ ዘለኹም ብረት የብልናን ኣይትበሉ፣ ቀለብ የብልናን ኣይትበሉ። ህዝቢ ኤርትራ ምሳኹም እዩ። ብረት ካብ ጸላኢኹም ትወስድዎ፣ ገንዘብ ከኣ ገንዘብ ኣሎ። ሰለስተ በትሪ ከብቲ ኣሎኒ፣ ኩለን ሸይጠ ገንዘብኩም ክህበኩም እየ ምስ በለና ሰንቢድና። ንሱ ግን እታ ብረት ናይ ሓምድ ዓዋተ ነዚኣ መወሰኽታ ክትከውን ንሓምድ ኣቐዲሙ ኣረዲእዎ ነይሩ እዩ። ቅድሚ እዚ ኣኼባ እዚ እምበኣር ርክብ ሸኽ መሓመድን ዓዋተን ቀጻሊ ነይሩ ማለት እዩ። ከምዚ ዝረኣናዮ ገሲር ንመበገሲ ሸኽ መሓመድ ብዙሕ ናብ ሃይማኖት ኣየጸግዖን። ብኣንጻሩ ግን ግንድፍል ዓዋተ በረኻ መውጽኢ ዝኾኖ ምኽንያት እናናደየ እንከሎ ምስ ሸኽ መሓመድ ከም ዝተራኸበ እዩ ዝገልጽ። ሸኽ መሓመድ፣ ምስራዝ ቋንቋ ዓረብ ንዕቀት ኣብ ልዕሊ ሃይማኖት እስልምና ስለ ዝኾነ፣ ኩሉ ኣስላማይ ብጅሃድ ክለዓል ሓለፍነቱ እዩ ብዝብል ስብከት ንዓዋተ ከም ዘእመኖ እዩ ገሊጹ። ምስቲ ዓዋተ ውጹእ ሃገራዊ ነይሩ ዝበሃል፣ እዚ ናይ ግንድፍል ጽዕዲ ካልእ መልክዕ ይህብ። ኣኼባ ኣቑርደት። ካብ 1959 ኣብ ዝነበረ ግዜ፣ ኣቑርደትን ከባቢኣን ከም ሕዛእቲ ሓራካ እዩ ዝረአ ነይሩ። ድሕሪ ከረንን ኣስመራን፣ ውድባት ሓራካ ዝጸዓቐሉ ቦታ ኸኣ ባርካ ነበረ። ቀንዲ ወኪል ሓራካ ኣብዚ ዞባ እዚ ኮይኑ ዘገልግል ማሕሙድ መሓመድ ሳልሕ፣ ናይ ሓራካ ምስጢራውነትን ምዕጥጣያ ምጅማር ብረታዊ ቃልስን ምስ በዝሖም፣ ውድባታ ኣብ ዕቃበን ተቓውሞን ኣትዮም ይብል። መሪሕነት ሓራካ ኣብቲ ቦታ ሕቶታቶምን ጠለባቶምን ከይመለሰት ብቐንፈዘው ግዜ ስለ ዘጥፈአት ድማ ብስምምዕን ብሓደ ቃልን ኣባልነቶም ኣብቲ ውድብ ኣደስከሉ። መሓሙድ መሓመድ ሳልሕ ከም ዝገለጾ፣ እቲ ህዝቢ ንሸኽ እድሪስ መሓመድ ኣደም ስለ ዝፈልጥ፣ ካብኦምን ካብቶም ዝተረፉ ፖለቲካውያን መራሕቲ ኢብራሂምን ወልደኣብን ዓቢ ትጽቢት ነይርዎ እዩ። መንፈሳውያን መራሕቲ ሸኽ መሓመድን ሸኽ ሱሌማንን እውን ተመሳሳሊ ተስፋ ነበሮም። ግን እቶም ኣብ ስደት ዝነበሩ ከምቲ ትጽቢት ኣይነጠፉን። በዚ ድማ እቶም ኣባላት ሓራካ ምስቶም ሸኻት ርክብ ጀመሩ። ብመሰረት ሓበሬታ ማሕሙድ መሓመድ ሳልሕ፣ እቶም ሸኻት ተደናገጽቲ እምበር፣ ሙሉኣት ኣባላት ሓራካ ኣይነበሩን። ካብ ክልቲኦም ድማ ሸኽ ሱሌማን ብዛዕባ እቲ ውድብ ዝያዳ ኣፍልጦ ነበሮ። ኣብ መጋቢት 1960፣ ሓራካ መኽዘን ብረት ዝኸውን ቦታ ንኽዳሎ ምስ ጸውዐ፣ እቶም ሸኻት ይኹኑ ህዝቢ ብሓፈሻ ምምስራት ዕጡቕ ሰራዊት ተበሲሩ ብምባል ኣዝዮም ከም ዝተሓጎሱ ማሕሙድ መሓመድ ሳልሕ ገሊጹ። ብድሕሪ እዚ፣ ኣብ ምጅማር 1961 ናይ ሓራካ ጉባኤ ኣስመራ ምስ ተኻየደ፣ ምስ ሓምድ ዓዋተ ርክብ ክግበር ተወሲኑ። ሓደ ኣባል ካብ ዓሊ ግድር ረኸቦ። ዓዋተ ግን ጽንጽዋይ ናይቲ ክግበር ዝድለ ዘይኮነስ፣ ጽቡቕን ጭቡጥን ምድላዋት ንምጅማር ብረታዊ ቃልሲ ምስ ተገብረ ጥራይ ከም ዝብገስ ኣፍሊጡ ሰደዶ። ሓደ ካብቲ ንሓራካ ኣብ ውሽጢ ጥርጣረ ዘእትዎ ዝነበረ ጉዳያት፣ ንሳ ትኣክል ብዙሕ ዜጋ ዝወደበት ምንቅስቓስ እናሃለወት፣ ስለምንታይ ምስ እድሪስ፣ ኢብራሂምን ወልደኣብን ዝመሰሉ ፖለቲካውያን መራሕቲ ዘይሰርሐት ዝብል እውን እዩ ነይሩ። ብፍላይ እቶም ኣብ ሱዳን ዝነበሩ ኤርትራውያን ወተሃደራት ድማ ብዛዕባ እዚ ንምርዳእ ንጣህር ሳልም፣ ዑመር እዛዝ፣ ኣደም ግንድፍል፣ ባበኬር መሓመድ እድሪስ፣ መሓመድ ሰዓድ ኣደምን መሓመድ እድሪስ ሓጅን ናብ ኣቑርደት፣ ኣስመራ፣ ከረንን ተሰነይን ለኣኹ። እዚኣቶም ባዕሎም ነቲ ጸገም ክርድኡ ድሌት ስለ ዝነበሮም ኣዘራሪብናዮም ኢሉ ማሕሙድ መሓመድ ሳልሕ። ኣብቲ ርክብ ቀንዲ ጸገም ኣብ መንጎ ፖለቲከኛታትን ሓራካን ኣስማት መሪሕነታ ምግላጽ ስለ ዝኣበየት ምዃኑ ተረዳዲእና ኢሉ ማሕሙድ። እምበኣር ኢሎም እቶም ልኡኻት፣ ቀዳማይ፣ መሪሕነት ሓራካ ዘይፍሉጥን ንሓደ እኳ ካብቶም ስሙያት ሃገራውያን መራሕቲ ዘይቅበልን ካብ ኮነ፣ ካልኣይ፣ በዝን ብኻልእ ምኽንያታትን ናብታ ኣብዚ ቀረባ ኣብ ካይሮ ዝተመስረተት ተሓኤ ክንጽንበር ኢና። ሳልሳይ፣ ብረታዊ ቃልሲ እውን ክንእውጅ ኢና። ራብዓይ፣ ብረት ከኣ ክንጽበ ኢና። ንሳቶም ነዚ ምስ ኣቕረቡ፣ ምስቲ ናትና ስምዒትን ድሌትን ተሳንዩ። ስለዚ፣ ጸግዖም ሒዝና መገዲ ከረን ከፊትናሎም። ናብ ሱሌማን መሪርን ምስቶም ዓበይቲ ፖለቲከኛታት ጽቡቕ ዝምድና ናብ ዝነበሮም ካልኦትን ምስ ኣራኸብናዮም ድማ፣ ኣብ ከረን ነታ ቀዳመይቲ ዋህዮ ናይ ተሓኤ ከቖሙ ከኣሉ። ብድሕሪ እዚ ብማሕሙድ እትምራሕ ናይ ሓረካ ኮሚተ ከረን ብምምልላስን ምስታ ብሳልሕ እያይ ትምራሕ ዝነበረት ዓባይ ኮሚተ ቀጻሊ ርክባት ብምግባርን ፍታሕ ናይቲ ዘሰሓሕብ ዝነበረ ጉዳያት ኣናደየት። ዓበይትን ፍሉጣትን ፖለቲካውያን መራሕቲ እናሃለዉ፣ ተሓኤ ብወግዒ ብረታዊ ቃልሲ ከም ዘቖመት እናፍለጠት፣ ምስ ሕቡኣትን ምስጢራውያንን መራሕትን ንጹር ፕሮግራም ምስ ዘይብሉ ውድብን ክቕጸል ከም ዘይከኣል እውን ኣፍለጠትን ተማጎተትን። መልሲ ዝወሃበሉ ናይ ግዜ ገደብ እውን ቆጸረት። መሪሕነት ሓረካ ነቲ ዕጉት ኩነት ምፍታሕ ምስ ኣበየ ድማ፣ ብምሉእ እቲ ኣባል ኮሚተ ናይ ኣቕርደት ንኹሉ ንጥፈታቱን ንኣባልነቱን ከም ዘደስከለ ኣፍለጠ። እዚ ኤርትራውያን ወተሃደራት ሱዳን ካብ ደቡብ ሱዳን ናብ ከሰላ ኣብ ዝተቐየረሉ ከባቢ መጋቢት 1960 እዩ ዝኸውን ዘሎ። ጉዳይ ብረት ቀንዲ መሓልኾ ስለ ዝነበረ ድማ፣ ንሳቶም ብወገኖም ብረት ዝረኽብሉ መገዲ የናድዩን ገሊኣቶም ድማ ውሽጢ ኤርትራ እናኣተዉ ነዚ ዕማም እዚ ከሳልጡ ክፍትኑን ጀመሩ። እዚ ብወገኑ ምጅማር ብረታዊ ቃልሲ ከም ዝተቓረበ ስለ ዝኣመተ ኢሉ ማሕሙድ መሓመድ ሳልሕ፣ መገዲ ዝጸርግ ሓደ ናይ ኣገደስቲ ሰባት ርከብ ንኽግበር ሓተቱ እሞ ናይ ኣቕርደት ኣኼባ ተኻየደ። ብዙሓት እቲ ናይ ኣቕርደት ኣኼባ ብሸኽ መሓመድ ከም ዝተወደበ እዮም ዝዛረቡ። ካልኦት ግን ንኣብነት ገሲር እቲ ኣኼባ ብምድፍፋእ ተምሃሮ ካይሮ ከም ዝተገብረ፣ ብኣንጻሩ ማሕሙድ መሓመድ ሳልሕ ድማ እቶም ዝደስከሉ ናይ ኣቕርደት ኮሚተ ሓረካ ከም ዝጸውዕዎ እዮም በብሸነኾም ዘዘንትዉ። እዚ ኮይኑ እቲ ባዕሉ እውን ይጸውዓዮ፣ ሸኽ መሓመድ ብሰንኪ እቲ ምስ መንግስቲ ዝነበሮ ሽግር ኣብቲ ኣኼባ ክርከብ ስለ ዘይከኣለ፣ ንወኪሉ ኣቡበከር እድሪስ ለኣኸ። ዓዋተ፣ ሸኽ ሱሌማን፣ ማሕሙድ መሓመድ ሳልሕን መሓመድ ዩሱፍን ካብቶም ዝዝከሩ ተሳተፍቲ እዮም። ዘረባ ብዛዕባ ተኽእሎታት ምብጋስ ብረታዊ ቃልሲ ምስ ጀመረ፣ ኢሉ ማሕሙድ መሓመድ ሳልሕ፣ መሓመድ ዩሱፍ ውዕይ ዝበለ ስለ ዝነበረ፣ ሰብ ክዋጋእ ኣለዎ ኢሉ ብስምዒት ተዛረበ። ሽዑ ሓምድ፣ ኣብ ከተማታት እውን እኮ ህዝብን ሰራሕተኛታትን ዝውድቡ የድልዩና እዮም መለሰ እሞ፣ ልቅብ ኣቢሉ፣ ገለ ነገር ናይ ምግባር ዕቱብነት እንተልዩ ሓደ ነገር ክነግረኩም። ኣብ ዝሓጸረ ብረት ከም ዝርከብ ርግጸኛታት እንተኾንኩም፣ ሰውራ ትጅመረላ ግዜ ሕጂ እያ በለ። ማሕሙድ ቀጺሉ ነቲ ሓመድ ዝበሎ ዘርዘረ። እዚ ኣብ ጎቦታት መኻዚኖ ብረት ምድላው ዝበሃል ዘይግብራውን ሃለውለውን እዩ። እቲ ዝሓሸ ንስኻትኩም ብዝሕን ዓይነትን ናይቲ ዝመጽእ ብረት ገና ናብ ዶብ ቅድሚ ምብጽሑን በየናይ ከም ዝኣቱን ንገሩኒ። እቲ ዝስዕብ ምቅርራብ ናተይ ሓላፍነት ይኸውን። ዓይነት ናይ ኣጽዋር፣ ተራ ድዩ፣ መትረየስ ወዘተ ክንገረና ኣገዳሲ እዩ። ንዝኾነ ዓይነት ብረት ሰብ ኣሎኒ። ነቲ ዝመጽእ ዓይነታት ብረት ዘድልዩ ሰባት ከምጽእ እየ። ካልኣይ፣ ንዞባታት ጋሽ፣ ሰቲት፣ ባርካ፣ ክሳብ ሳሕልን ዓንሰባን ክሽፍኖ እኽእል እየ። ብዛዕባ እዚ ቦታታት ጽቡቕ ኣፍልጦ ኣሎኒ። ብዝግባእ ድማ ክመርሓሉ እኽእል እየ። ዝኾነ ኣፍልጦ ዘይብለይ ብዛዕባ ናይ ከበሳን ናይ ምብራቕን ቦታታት እዩ። ስለዚ፣ ነዚ ቦታታት ዝፈልጡን ኣብኡ ንኽውድቡን ክሰርሑን ዝኽእሉ ሰባት ከተናድዩ ኣለኩም። ሳልሳይ፣ እቶም ኣብ ሱዳን ዘለዉ ወተሃደራት እንተመጺኦም ብቐጥታ ብስቱር ናባይ ስደድዎም። ዝመጸ የለን እንተተባሂሉ ድማ ሰባት ንኽሰዱለይ ንኸሰላ ለኣኹ። ራብዓይ፣ ምስ ተመለስኩ ነፍሲ ወከፎም ዝኾነ ብዝሒ ናይ ሰባት ክመርሕ ዝኽእል ጉጅለ ናይ ሰዓብተይ ክቐርብ እዩ። በዚ ድማ እቲ ብረት ምስ መጸ ክስከምዎ ዝኽእሉን ሰባት ተዳልዮም ክጸንሑ እዮም። እዚ ናይ ኣቕርደት ኣኼባ ኣብ መፋርቕ ሚያዝያ 1961 ዝተኻየደ እዩ ዝመስል። ምኽንያቱ ጸኒሕና እንጠቕሶ መዘክር ናይ ኣመሓዳሪ ዑመር ሓሰኖ ከም ዘረድኦ፣ ዓዋተ ብ14 ሚያዝያ 1961 ናብቶም ኣመሓዳሪ መጺኡ ራሻይዳ ከብቲ እናዘመቱ ስለ ዘሸገሩ ጥይት ክወሃቡ ሓቲቱ ነይሩ። ንሶም እውን 10 ጠያይት ፈቒዶምሉ ከም ዝወሰደ ሓቢሮም። መሓሙድ መሓመድ ሳልሕ ብወገኑ፣ ዓዋተ ብጉልባብ እዚ ጠለብ ኣቑርደት ከም ዝኣተወ ምግላጹ ይዝከር። ባሕቲ ናይ መስከረም ታሪኻዊት፣ ዘለኣለም ክትከብሪ ንበሪ። ዝኸበርኩም ተኸታተልቲ መደብ ንልቦና፣ ንሎሚ ዝበልናዮ መደብ ኣብዚ ዛዚምና፣ ጽባሕ መቐጸልታ ትሕዝቶና ሒዝና ክንቀርብ ኢና። ክሳብ ሽዑ ሰላም። ካብ ጭቆና መግዛእቲ።